جازلو أقدس معبالتات نارانا كيدنا أبزوبانا بزح فصامتات يدفصم زلو انتايو نابي قصي خيدالو كنركن فتنينا again لايك مقبار شير مقبار سبورت مقبار دقف هاب نزي channel نزي غولو نقبرو سراح حقازيو بتوم كل غزي نعونا قبركم تحقزونا دما كاب لبنا مزقنوكم نابلنا مجمريا بزي أقداس እንዲያውም አስመራም የኛ ነች የኢትዮጵያ ነች ምጽዋም የኛ ነው የኢትዮጵያ ነው ዳህላክም ጠዮም የኢትዮጵያ ነው አሰብም የኢትዮጵያ ነው እንገረ ከፈለግን የኛ ነው የኢትዮጵያ ነው እነሱን ሁሉ ማስፈታት አለበት በትግራይ አንድም ጠመንጃ መኖር የለበት በጠመንጃ ነው ማህተም ጊዜው አስተዳደሩ እንዲረከብ ሕጂ እንታይና ንርዘለና ምናልባት አካባቢና بفلاي أبز حج قربا وان ريو زلنا أبي أحمد حنتي إجا كم زلاتو غيرو ينقسقس كم زلينا نرزلنا أبوش إثيوبيا زلو قداي out of control نسو كل زكالو غيري تطو كبلو كم زيكل جن تكيت كالاتو تاوش إثيوبيا زلو تطو كبلو عقمية بلون كينوتو زلو ونخي كتسل جن جيم كتعوت كم زخل تأمامين اللو انتاي مالتي زي نفانو بستقارو نحتحدهم كم زبالعو فرديهون لهم نتيشاني زبال من الصومال دي ولا مسقلة سازي كلاتهم حبيرهم نابو خيمتو نخلاتهم أبنا حتحدهم كقبرهم قزيك الشمة خليو فوكس ناتوغن بفلاي مسح واحد نزي حجي واحد يكونا نزي ناي تقراي حيلي زيتك أمالي زلو نجيتا شوردا أبتناتو كابينيتي وهم زلينا نرزلنا كما ما خرجيرو نعم وسيدو نابيرترا حدا تارجيت أبقيسون كم زلو انتهي تارجيتتي زي سمعوا واسكه لنكند وصت ياغن كل نجر بحده اكيبنا مسرانا ينبرنا حدا صبر يخاطر يكون زي جنتاي بليرو حسبناتنايو تدغاغاميات متصلا زربا بهاغراو تلفزيون استفرالي اكسبرتس بلوم زلسو حسبناتنايا اسمراناتنايو ايرتراناتنايو زبل زرباون اتقدم ان كان هبانا في دغ بحر ندلنا يرناينير زربا قدمي حساب قدمي حدث سامنتات ابزوان زغن حسبناتنايو نيرتراخن وراينا يزلو توانقا ስለዚህ بግልጽ ገይር ወለት ፕሮፓጋንዳ ናቱ ዝኻ ተራ ሰባት ዘይኮነ ምናልባት ንክርዳና ዛክል ሓደ መጽናዕታዊ ኢንተርናሽናል መጽናዕት ዝሃቦ ሓበሬታውን ክበክሜ ንመለስ ኣብዚ አሰብ በማጥቃት ይያዛል በቀላሉ ውጊያ ይያዛል የተነጋገሩት ነው ምንም በቃ ከመምጣቱ በፊት ነው የምንነጋገረው የሆነ ነገር ሀፕን ካደረገ በኋላ አይደለም ይያዛል አሰብ ከተማው ላይ ወረዳዎቹ ቀበሌዎቹ ላይ አሁን ሰው የለባቸው ማንንም አይኖርበት ባድመ ነው ወደቡ አለመስራት ብቻ ሳይሆን እዚያ ወደብ ጋር ያለው የአሰብ ከተማ ሰው አይኖርበት እዚ ዘረባዚ አቢ አህመድን በፍላይ ለንቀነ ነዚ ወዲ ወረደ ደባሃል አብ ስልጣን ከምጽኸሎ አብ ትግራይ ማለት ነው ጌታቸው አልዩ
مستقارو حدا زررب يزررب كم زلون بمنقد ود ورده كسالت أصدلي علامة خمزلو تعلامة دما بعبيو دارجا وعل بريتوريا كفرم كله جميرو زبقصو بحبو أجندا زنبرة نتناي تقراي سراوي تدقيمكا نتكال كفالة نايتوبيا أوهاليلكا مستناتو مس أوروميا ناي أورومو حيل زهانتو زلو تدقيمكا نعسب مهراميو عسب دما زخونة سراوي تبلان إتا عسب زبال كتماون سب يبلون سلازاب تكبابتي بزخونة يخون مدكعت وسيدنا نعسب كنكو عسب نخلينا ترادي كونسي إتا كالكوليشناتهم رايوو فولس مبتعا dangerous حدا جنيا زخونة حسابيو نفزح حسابات دما كشكع زخل سلا زخونة سمعوا ودحان عشاي زي ناي عياشو مخريز مسلقن كتالل زخل مخانقن كتفلتو لكم ስለዚህ ኦህዴድ ምን ኦፈር አደረገ ልክ ወልቃይትን እኔ ላስተዳድረው እናንተ ግን ግቡ እንዳስተዳደር እንዳለ ሁሉ አሰብን እንቆጣጠራለን ነዋሪ አምጥታችሁ ታሰፍሩበታላችሁ አሁን በዲዲአር የሚበተነውን ሰራዊት አሰብ ላይ መሬት ይሰጣዋል የሚል ነው ያቀረቡት አሁን ኦፈር የቀረበው አሰብ ላይ መሬት ይሰጣዋል ተዋጊ ነው ይታጠቃል ይጠብቃል ይሄንን ያደርጋል የሚል ነገር ነው የተነሳ ያለው حجنتا يزي الزربازي نابين كخيديو نمنتا علامه يزغبر زلو بتزارب زلو دما نمنتا علامه يبزو نجين استوعينا كلها استوعيلا كريه زلانه حبريت خنسم علنا كغبرو دي ماي غبرون is another story we don't even care معناته كغبرو دي ماي غبرون ابير ترازلو منغسي ناتو سغمت سلازلو ناتو مكلاخل سلازلو نحنا غلاب دغزلنا كردانا زلون تشالنج خنغور زلنا نغرات سلازلنا ابزي DDR زبال تي نتي ناي عتق حيل ناي تجراي TDF زبال زنبره عتق نخور دابت بوعل بريتوريا تسمامي عميم عتق أم نخير دقن هو واحد زبال تبوعل بريتوريا نتي زسألنا يوم مريت والقايت رايا حمر عقله سلمت زبال نعو كي تملسنا عتق خور دي بولون زبل سنة مقوت نايتهم هو واحد الله نتي مريت تدما أبي أحمد كوبا مايكلنيو مغنياتو مسامحرة نبز خفا كوينات كم زخدي فلتيو كل لاينا محرا ونكوبا ما يدلنيو مغنياتو استراتيجيكاو بوتا سلازخونه ات فدرال منغستي بسراويت غير نز بوتاتات زك قواص ريز دلي سلازي ات منغستا باديس ابا زلو اورومو مالتيو اب سمين بوتا كلو اكال بوتا كلو سلازي حسب ادونلم بخاله منغداوك مصاي كلني سلازي نز ولقايت زبحال عمره زبحال اينا محرا أين تجراي بدحر مجارج جهانتهم محرنا عهم كبكم كلهم كم زغل فلوتيو لذي نتوم تجارجن نزبط هذه كبكم هيكلين تايك جبر خلقن نتي سراويت ناتكم أبتناي DDR ويكا عدك خور زلوا زبها زل سراويت أب حسب ندحر خيرو حسب بعد سلزخونه إساو خبامي كبكم خليه يزبلهم زلا أبين نزك تسمعك هلا يجم فلا كانديو الله نتحسب نبعلكم تسخلو كم إثيوبيا كم حسبكم تسخلو 100% انت زغر مالك فدريشن مس عالم زفرموت حيسو نيرترا مريتان بحران نمبر مريتان بحران هبتان نمبر حزبا يليناني زبله درغي نيرو كتبلو تقول وي هال سلاسي وي درغي كتبلو تقول نو ملسون كوم يغير نحزب محقنا وسيدنا فحبتن يلي يطفا بزي يقدس اب كامباتات يبله نت مريت كن نت بحر كن بحالنا خنوزينا يبل نيرو حجي دما اب مالت ابتي ناي موال حصانات ناي ملزينا وزعبي تمساسال حساب تمصي انتي زغرم الله يعلو كل دما اب اثيوبيا زلو صقام كفتحو سلازيكل اب زي اب يدو زي لمريت مبصعك اتخم زغلن برن تغارو اي غبرون انديو كن ولا ونا عسبت تقصاصيرو ميتو كوي زيبوم تغارو ميتو هيبوم سلمتاي تورو مزبحال اب افدغ بحري قداماي بيزناتو كون سلازدلي كن بخماي نزوم تغارو قششوم يخلابتناتو مدبر نخطوم ابت كوينات تنخطوم انتي كغبر خلي تحطو سلازي ازعجي ازي زارب زلو ناي فانو دغافي زارب زلو دما ابي احمد كغبراي كلني معناته يكون كن ساتوم دما انا ايرتراويان ابغوني زوم ابدغزلنا اكتيفيست يكون منغست ايرترا ابغون فانو كوينن فانو نكحجزيم زدلي سلازي كل غزي نزلو صقم ساتوم كتقامولي يمزل ايرترا مور اكتيف تراك تصاوت كم زلوا فانو زبال بزي دغفنا ايرترا نابك علي عقم خمزه يبلو يفلط يمسو نابك علي وي كلني سلازي نا ايرترا دغف كم زليوم كل منقد كرينا سمع بزي سلازي ወልቃይትን ለኦህዴድ ተውት ለፌደራሉ ተውለት በቃ ከአማራ ተነጥቋል ለአማራ አይሆንም ብሏቸዋል
እናንተም ምዕራብ ትግራይ ገለመሌ የምትሉትን ተውት። አይሆንም። እሱ ራሱን የቻለ ክልል ለሚሆነው የምትፈልጉትን የሰው ኃይል ግን አሰብ ላይ እንድታሰፍሩ ይፈቀዳል። ይሄን ለማድረግ ምን አድርጉ ነው ያላቸው? ተዋጉ። አሰብ ላይ ኃይል ለማስፈር አሰብ ላይ መዋጋት አለባችሁ ነው። ስለዚህ ጦርነት አይቀሬ ሆኖ መጥቷል። የጸጥታ ምክር ቤት የተባለው መጥቶ አቅጣጫ ነው ያስቀመጠው። አሁንም በዛሬው ውይይታችን ላይ በዚህ ውስጥ የውጭ ኃይሎች እነማን ተዋናይ ይሆናሉ የሚለውን ራሱን የቻለ ፕሮግራም ነው። ሰው አሁን አልሄደበትም፣ አሁን አላነሳው። ስለዚህ እትሕቶ ነቲ ናይ ትግራይ ብተደጋጋሚ ኣብ ኩናት ተመኪሩ ስለ ዘሎ ንዑ ተጠቂሙ እታ ናይ ኦሮሞ ዝበሃል ዘሎ ሰራዊት ብቁፅር ዳ እምበር ዓቕሚ ከም ዘይብሉ ይፈልጥ እዩ። ዓቕሚ ከም ዘይብሉ ድማ ካብ መዓልቲ ናብ መዓልቲ ይርዮ ኣሎ። ምስ ተጋሩ ክዋጋ ከሎ ርይዎ። ሕጂ ድማ ምስ ፋኖ ካብ ገዝኡ ሻሂን ባንን ቆሪሱ ፀጉሩ መሽጡ ካብ ገዝኡ ንዝወፍር ፋኖ ክስዕር ዘይከኣለ ወይ እውን ሸነ ዝበሃል ጉሪላ ኣብ ሓደ ቦታ ተኣኪቡ ዘሎ ንዑ ክስዕር ኣይከኣለን ኣሎ። ስለዚ ኣንጻር ኤርትራ ምኩር ሰራዊት ተዋጊኡ ክስዕር ከም ዘይክእል ፈልጡ እዮም። ስለዚ እቲ ስትራቴጂ ደይ መደይ ተባሂሉ ከመይ ጌርካ ነቲ ናይ ትግራይ ሓይሊ እንተኺልካ ነቲ ናይ ኣምሓራ ከምፅኦ ይክልኒ ዘሎ ጠቕላላ ከሲርዎ ስለ ዘሎ ነዚ ናይ ትግራይ ግን ምስቲ ናይ ወዲ ወረደ ገይርዎ ዘሎ ጌታቸው ረዳ ኣብቲ ሴኪሪቲ ሓይሊ ናቱ እትይዎ ዘሎ ኩሉ ነዚ ነገር እዚ ብሰለስተ ኣርባዕተ ኤቪደንስ ከበክመ ኩንነት ክህልዎ ከም ዝኽእልን ሰባት ከሰዕለሉ ከም ዘለዎም ኤግዛክትሊ ነዚ ነጥቢ ዚ መዓስ እዩ ዝዛረበሉ ዘለካ ክንርኢና መብታችን እንደሆነ ማን ወደ ቀይ ባህር መመለሳችን መብታችን እንደሆነ ማንም ሀገርና ኃይል እንደማያቆመው ኢቨን ጎረቤት ሀገራት እንዲያውቁት በሰላማዊ መንገድ ለአፍሪካ ህብረት አስቀምጠናል። ግባችን ምንድነው? ትልቁ ግባችን ውሃ በር ማግኘት ነው። እሱ ላይ ትኩረት ያደረገ ዲፕሎማቲክ እንቅስቃሴ ዲፕሎማቶቻችን አገር ውስጥም ውጭም በየሚስዮኑ የተመደቡ እየሰሩ ናቸው። ተቀባይነት አግኝተዋል፣ እያገኘ ነው። አውሮፓ ህብረት ሀገራት አምነውበታል። አሜሪካ መንግስትም እያመነበት ነው። የአፍሪካ ሕጂ እንታይ ዝብል ዘሎ ኣብ ደገ ባሕሪ ንኽንረክብ ንገብሮ ዘለና ፃዕሪ ኩሉ ዲፕሎማስያዊ ተቐባልነት እናረኸበ እዩ ዝኸይድ ዘሎ እዩ ዝብል ዘሎ። ገለገለ ሰብ ኣለዎ ሓሶት ገለ ክብል ዝኽእል ቲንክ ኣገይን and think carefully ምክንያቱ ኤውሮጳዊ ሕብረት ነቲ ሓሳብ ናትና ተቐቢሎሞ ይብል ኣሎ። ሓሳቡ ክትብለ ትኽእል ኢኻ ነዚ ኖ ቲንክ ኣገይን ስለምንታይ ከምብለኩም ኣለኹ ኤውሮጳዊ ሕብረት ኣብይ ኣሕመድ ብጉዳይ ናይ ባሕሪ ክዛረብ ልዕሊ ዓመት ከይድ ኣሎ። ኣብዘን ዝሓለፋ ዝተወሰነ መዓልታት ከባቢ 300 ሚልዮን ዩሮ ነቲ መንግስቲ ናይ ኣቢ ክሕግዞ ምዃኑ ተዋዒሉ ኣሎ። ስለዚ ሓንዳር ኣካይዳ ሓደገኛ ኣካይዳ ዝኸይድ ዘሎ ይርይዎ ኣለው። እንተወሓደ እስከ እትገዳገለን ይትረፎም እቲ ዘለዎም ኢድ ክሕፅሩ እዩ ዝግባእ ክሳብ ኣብ ኮመን ሰንስ ዝምለስ ነው። ዊ ዶንት ኬር ዓይነት እዩ ንሕና ረብሓናትና ምሳኻ ረብሓ ኣለና። ስለዚ ገለገለ ረብሓታት እንደልዮ ኣለና። ምናልባት እቲ ዝብሎ ዘሎ እንታይ ክንከስር ንሕና እንተደይልና ኸ ምስ ካልእ ክሰርሕ ስለ ዝኽእል ዝብል ድዩ ብዝተፈላለየ መንገዲ ክትሓስቦ ትኽእል ኢኻ። ጉዳይ ናይ ትግራይ ኣብ ሓደገኛ መኣዝን ከም ዘሎ ንርኢ ኣለና። ኣብ ኣምሓራ ዲቕ ዝበለ ኩናት ይካየድ ኣሎ። ኣይግድሶምን እዩ። ኣብይ ኣሕመድ ናይ ካልእ ሃገር ልኡላዊ መሬት ክወርር ይብገስ ኣሎ። ዲፕሎማሲ ነቶም ዓለም ለኸ የዛረቡ ከም ዘለውን ግበርዎ ዝበሎም የለን። ግን ዓይንና ክንዕምት ንኽእል ኢና ክብልዎም ከም ዝኽእሉ ግን 100% ርግፀኛ ኮይንካ ክትዛረበ ትኽእል ኢኻ። ምክንያቱ ታሪክ ናይ ኤርትራ ከምኡ ስለ ዝኾነ ኩሉ ግዜ እቲ ምዕራባዊ ዓለም ንዶናልድ ትራምፕ ንኢትዮጵያውያን ኩሉ ግዜ ምስ ሓገዞም ክሕግዞም ኣብ ዘይመርፀሉ ድማ ዓይኑ ክዕምት ትኽእል እዩ። ንኤርትራ ክድግፍ ኣይክእልን እዩ። ሌትስ ቢ ኦነስት ንኤርትራ ክድግፉ ይክእሉን እዮም፣ ገይሮማ ይፈልጡን እዮም። ብሕጂ ድማ ክገብርዎ ይክእሉን እዮም። ምክንያቱ ኤርትራ ክሳብ ሕጂ ኣብ እገዳ እዩ ዘሎ እቲ ሃገር። ስለዚ በቲ ምዕራባዊ ዓለም ደገፍ ዝበሃል ይብሉ ብካልእ ዓለም እውን ንኤርትራ ክድግፉ ዝኽእሉ እቶም ስትራቴጂካዊ ረብሓ ዘለዎም ጥራይ ፎር ኤግዛምፕል ከም በዓል ግብፂ ድማ ንኤርትራ ስለ ዝድንግፁላ ስለ ዘይኮኑስ እቲ ኣፍ ደገ ባሕሪ ኢትዮጵያ ክኣትዎ ስለ ዘይደልዩ። ስለዚ ንኤርትራ ዘድልያ መጀመርያ ኤርትራ ክንደይ ግዜ ተዛሪብያ ኣብዚ ቻነል ንኢትዮጵያ ብኣብዚ ሕጂ ዘላቶ መልክዕ ኢትዮጵያ ስጋት ክትኮን ኣይትኽእልን እያ ንኤርትራ። እዚ ስጋት እዚ ግን ኣነ ብተደጋጋሚ ዝገልፆ ዘለዉ ሕጂ ዘሎ ኣብያ ኣይኮነን ስጋት ናትና። ኢትዮጵያ ምዕራባውያን ሃገራትን ገለን ሓጊዞ እሞ ውሽጣዊ ጉዳይ ናይ ኢትዮጵያ ሰላም ተገይርዎ ንኤርትራ ዓብ ስጋት ኣለዋ። ኖ ዲቤት ምናልባት ስምዒትካ ስምዒት ናይ ኤርትራውያን ከይትንከፍ ገለ ክትብሉ ትኽእሉም። ዲስ ሪያሊቲ ዲስ ኢዝ ኖት ኣባውት ንዓኺ ወይ ንዓይ ወይ ንዓኹም እንታይ ይስማዓና ኣይኮነን። ክውንነት ኢና ንዛረብ ዘለና ማለት እዚ ሕጂ ገለገለ ሰብ ከም ዶንት ቴክ ኢት ሮንግ
كم زين عقادكم نمسنبات جلس جبر زلوا يكون زي هذا ناي بعالم درجة تقبلنا زلوا تكال منقص إثيوبيا أغلى ناراتيف ناتو بزعبا كوينات راي مخانو 95% كونتنت نايتي أب إثيوبيا زلوا بزعبا كوينات مخانو أبزي إريتريان بريس ونصبغ يرجع لتوانيرو لولاونتنا إرترا زدفر حبريتا بزبلت بزسفح من قد يزرب لهم زلوا أبي أحمد بزناي بفلاي زي IIMI زبال زلوا International Watchdog You ويكا International Institute for Media Integrity ስለዚህ ንዑ ዝከታተል ከባቢ 95% ናይቲ ኮንተንት ካብ ኢትዮጵያ ዝወፅእ ዘሎ ንኩናት ዝምልከት ክኸውን ከሎ 5% ጥራዩ ንድኽነት ንምዕባለ ንፀገማት ናይቲ ሃገር ንምፍታሕ ዝምልከት ዝዛረቡ ዘለው 95% ማለት ዲቕ ዝበላ ኩናት ዘለኻ ማለት እዩ 2000 ካብ 98 ክሳብ 2000 ዝነበርናሉ ግዜ ከምኡ ጌርኩም ወሰድዎ ሚድያ ናይ ኢትዮጵያዊ ዘሎ ብግምት ኣላ ብኤርትራ ብዛዕባ ኩናት ዝረብ የለን ናይ ኢትዮጵያ ዳይ መልሲ ዝውሃብ ዘሎ ምር ኤርትራ ዲጋ ሰራሕኩ ኤርትራ ኩሉ ግዜ ንኩናት ድልውትያ ከናሲ ለይኩም ኤርትራ ንሰላም እያ ትሓስብ ዘላ ንኩናት ትሓስብ የላ ንኩናት ድልውትያ ኣብ ዓዳ ጥራይ ዘይኮነስ ኣብ ሱዳን ነጥበ መቐይሮ ጌራ ኣላ ረስቢ ክሊር ብኩናት ዝምልከት እንድሕር ኮይኑ ብሓይሊ ዝምልከት ኤርትራ ልዕሊ ማንም ድልውትያ ኣብ ዝዋን እዚ እቲ ሕቶ እንታይ ኢና ንብል ዘለና ኤርትራ ከም ሎሚ ድልውነትን ዕድልን ከጋጥማ ይክእልን እዩ ነዚ ስጋት እዚ ሓንሳብ እናሓዋሩን ክትኣልዮ ክትክእል ኣለዋ ሓንሳብ እናሓዋሩን ክትኣልዮ ድማ ኣብ ኢትዮጵያ ዝበለፀ መድረክ ኣለዋ ምቹእ ባይታ ኣለዋ ውግእ ክትገብር ኣይኮነትን ዝዋጉ ሓይልታት ኣለዉ ንሳቶም ብዕምቆት ክትሰርሕ ክትክእል ኣለዋ ከምዚ ኣብ ሱዳን ነጥበ መቐይሮ ትገብር ዘላ ኣብ ሶማል እውን ዝያዳ ናይ ኤርትራ ዝደልዩ ዝነበሩ ኣብ ኢትዮጵያ ድማ ንኢትዮጵያ ዝደሊ ንኤርትራ ሓገዝ ክትህቦ ዝደሊ ዘሎ ዝፋኖ 10 ግዜ ናይ ኣምሓራ ክኢላታት ኣብ ዝገብሮ ዘሎ ኣንጻር ኤርትራ ኢሎም ዘምፅዎ ዘለዉ ንኤርትራ ስለ ዝሓልዩላ ከይመስለኩም ኖ ዝኾነ ኢትዮጵያዊ ኢሊት ናይ ኢትዮጵያ ኣብ ውሽጡ ነቲ ማስክን ታሊኻዮ ዓሰብን ባፅዕን እቲ ባሕርና ዳይ ዝረአዮም እቲ መሬትናን ማዕድናትና ዳይ ዝረአዮም በርት በኤርትራ ይኮኑ ዝረአዮም ንሳቶም ግን ከምኡ ዝብሉ ዘለዉ ኤርትራ ሓደ ዓብ ፀገም ስለ ዘለኩም ነዚ ፀገም እዚ ከተፋኽሱ ንዓና ሓግዙና ምክንያቱ ንሕና ንዑ ክንኣልን ንደሊ ስለ ዘለና እዮም ዝብሉ ስለዚ ብፋኖ ጌርካ ድዩ ብህወሓት ዘሎ ደረጃ ጌርካ ድዩ ነቲ ናይ ኣብዪ ኣሕመድ መርሕነት ታሊኻዮ ንሳቶም ክስልበጡና እንዲዮም ያ ክስልበጡካ ግን 10 ዓመት የድልዮም ኣብ ውሽጢ 10 ዓመት ህዝቢ ኤርትራ መንግስቲ ኤርትራ ወታደራዊ ዓቕሚ ኤርትራ ጠቕላላ ክቕየር ይኽእል እዩ ጠቕላላ ክቕየር ይኽእል እዩ መን ከይፈልጥ ምናልባት ንዑ ነቲ ኣብ ከኣልዩ ክብሉካ ፋሕ ክትብሎም ትኽእል እያ እሞ እቲ ሃገር ፋሕ ብትን ክኣትዎ ይኽእል ይኸውን እዩ ዊ ዶንት ኖው ምክንያቱ there are so many unknowns ኣምሓራን ኦሮሞን ሎሚ ኣብዚ ሕጂ ዝበፂሓቶ ዘላ ኢትዮጵያ ኣምሓራን ኦሮሞን ብሓደ ተሓባቢሮም ሲ መንግስቲ ሃኒፆም ክኸድዮም ክትብል ከቢድ እዩ ትግራዋይ መፅኡ ኣብ ስልጣን መፅኡ ምሳቶም ንኣታቶም ከመሓድሮም ይኽእል ክትብል ከቢድ እዩ ካልእ ኩሉ እቲ ሕብረተሰብ ኣብቲ ዝለዓለ ደረጃ ናይ ምፍንጃር በፂሓ ዘላ ሃገር እያ እታ እንኮ ከተተሓሓዞም ትኽእል ናብ ኤርትራ ገፆም ዝሓስብዎ ሓሳብ ኩሉ ግዜ ኣብ ውሽጦም ዘሎ ስለ ዝኾነ ንሳ ከም ኣጀንዳ ሒዞም ኣለዉ ናይ መወዳእታ ትኬት ናቶም እዚያ እንተ ዘይሰሪሓ እቲ ሃገር ክቕፅል ይኽእል ኢልካ እውን ክትዛረባ ይትኽእል እያ ስለዚ ኤርትራ ኣክቲቭ ፕሮኣክቲቭ ጥራይ ዘይኮነሲ ቅልጡፍ ዝኾነ ስጉምቲ ንክትወስድ ትሕተተሉ መድረክ እውን ክኸውን ከም ዝኽእል ዝርዳእና እዚ ንምርኣይ ብኩሉ መንገዲ እዮም ኣንጻር ኤርትራ ተበጊሶም ዘለዉ ስለዚ ኣብዚ ትሪእዎ ዘለኹም ንኤርትራ ልውላውነታ ዝግህዝ ሓበሬታ ቀትርን ለይትን እናተገበረ ከሎ ንሕና ኤርትራዊ እንታይ ይስማዓና ኣነ ኤርትራዊ እየ እዚ ዝሪኦ ዘለኹ ዘረባ ዲስካውንት ክገብሮ ይደልን እየ ፀላኢኻ ሲ ክቐትለካ ይመፅእ ኣለኹ እንድሕሪ ኢልካ ሲ ናይ ልቢ ይኮነን እዩ ስቱፒድ ኦር ስቱፒድ ፀላኢኻ ቀትለካ እንድሕሪ ኢልካ ተኪታት ስትይዝ ክቐትለካ ይኽእል ዳይክእልን ኣብ ዓቕሚ ዝምርኮስ ኣብ ዘረቡ ይኮነን ግን ሓደ ሰብ ክቐትለካ እንድሕሪ ኢልካ ቴክ ዳት ትሬት ሲሪየስ ኣትሊስት እቲ ሰብ ጥቃኻ ትሪኦ ተለኻ ቤን ክመፅእ ዝኽእል ምዃኑ ተፈሊጥካ እቲ ዝብሎ ዘሎ ዘረባ ከም ዘሎ ወሲድካ ኩሉ ዘድልየካ ምድላው ኣግባር ኣጋይን ኤርትራ ድልውቲ ኣብዚ እዋን እዚ ዝብል ዘለኳነ ድልውነት የብላን ኣይኮነትን ግን እቲ ድልውነት ስጉምቲ ክውሰደሉ ኣለዎ ብካልእ ዘራርባ ከምዚ ኣብ ሱዳን ዝገበርዎ ነጥበ መቐይሮ ከምኡ ዓይነት ስትራቴጂ ኣብ ኢትዮጵያ ኢሚድየትሊ የድልየና ኣሎ እዚ ክብለኩም ከለኹ ኣነ ፂረ ክነግረኩም ኣብ ደገን ዘሎ ኣብ ስልያ ናይ ኤርትራ ንዘይ የሎ ሰብ የዛረብ ዘለኹ መንግስቲ ኤርትራ ኣነ እናተዛረብኩ ስጉምቲ ይወስድ ክህሉ ይኽእል እዩ there is a possibility ተርዲኹም ኣለኹም መንግስቲ ኤርትራ ስጉምቲ ይወስድ ክህሉ ይኽእል እንተደይ ይወስድ ኣሎ እውን ኣካይዳ ናቱ ኣብ ወታደራዊ ኣካይዳ ናቱ ኣብ ካልእ ከም ድሌትኩም ክትካትዑ ትኽእሉ ኢኹም ኣብ ወታደራዊ ኣካይዳ ናቱ ሻዕብያ ኤርትራ ክሳብ ሎሚ ጌጋ ዘይፈፀመ እዩ ወታደራዊ ኣካይዳ ናቱ ስትራቴጂካዊ ኣካይዳ ናቱ ክሳብ ሕጂ ሬከርድ ናቱ ፅቡቕ እዩ ዘሎ እታ ፅብቕቲ ግን ፈፂም መሊኣ ፅብቕቲ ኣይኮነት እንዳላ ስለምንታይ
هذا عين تلاقي 7 عمت واقع في الناس 5 عمت اتليست نزاب مرحنا زلو إيرترا ناي سورا ولدو 5 عمت بوحدو كابيوتو أب أكتيف كينات أب مس برتن مس كلاشينن على 5 عمت ادميو كم زحلف غير والله بركاب سوسا جميركا حساب حجن تاريخايو 4 7 عمت كيدلو 4 عمت اوكي سوسان حمشان عمت كيدلو سوسان حمشان عمت اب اكتيف زخونه قالسان صار إثيوبيا حليف له اتقدمي حجي دنبر ناي تاريخ ناي مايت عمتات غلفو نزي حجي اب سلطان زلو ولدو سوسان حمشان عمت اب كينات كم زلو غير وزلو حدا منغستي ወይ እውን ሓደ ኢሊት ካብ 4 ኪሎ ዝብጋስ ዘሎ እዩ ስለዚ ኤርትራ ነቲ ዝመፅእ ዘሎ ወለዶ ነዚ ስቃይን ነዚ ስቃትን ዲኻ ክትሕልፈሉ ትኽእል ወላ ሓንሳብና ሓዋርን መፍትሒ ትበሉ ትኽእል እዋኑ ሕጂ እዩ ምናልባት ጎኒ ጎኒ ናይቲ ክንሪኦ ዘለና ኣበይ ኮይና ኢና ንዛረብ ዘለና ክልተ ነገራት ክበኩም እየ መጀመርያ እዚኣ መስምዕዋ And the government is making preparations to file a case against the Eritrean government. About what? About access to sea. Ethiopia for over a year, Ethiopian PM for over a year has been claiming that Ethiopia has natural legal rights to gain access to sea. Ethiopia tried to talk to Eritrea in the past to gain access to a support of Eritrea. Eritrea was offered shares in Ethiopian profitable entities. Eritrea did not show any flexibility to give sea access to Ethiopia to us. And Ethiopia turned to Somaliland. It signed a controversial MOU. The MOU was opposed by Somalia. The MOU could not be implemented. And then Turkey brought. እዚ ደረባዚ ነዊሕ ጌርዩ ቅድሚ ሕጂ እውን ብፅሑፍ እየ ነይረ ኢትዮጵያ ሓደ ዓብዪ ሕጋዊ ክሲ ኣብ ልዕሊ ኤርትራ ክትምስርት ትዳሎ ከም ዘላ ጠበቃታታ ተዳሉ ከም ዘላ እዩ ዝንገር ዘሎ እዚ ድማ ኣብ ደገ ባሕሪ ከም ዝተነፈጋ ወላ እውን ብዝተፈላለየ መንገዲ ዝግብኣ ወይ እውን መሰላለኒ ትብሎ ነገራት እንተለዋ ኣብ ደገ ባሕሪ ንኤርትራ ኣብ መጋባያታት ናይ ቤት ፍርዲ ናይ ዓለም ክትከሳ ትፍትን ኣላ ዳትስ ጉድ ንኤርትራ ኣብ መጋባያ ቤት ፍርዲ እንተኸሲሳታ ሕጋዊ መሰሎም እዩ ክኸሱና ይኽእሉ እዮም ስለዚ እዚ መንገዲ እዚ እንተመሪፆም ኣነ ብወገነይ ክሪኦ ከለኹ ፍትሓዊ መንገዲ እዩ ንኤርትራ ይግባአና ኢሎም ብሰነዳቶም መፅኦም ኣብ ቤት ፍርዲ ኦፍኮርስ ገንዘብ ከኽፍለና እዩ ዝውን ምክንያቱ እቶም ጠበቃታት ኤክስፐንሲቭ ጠበቃታት ክትቆፅር ኣለካ ስለዚ ባት ኣትሊስት ናይ ብሓቂ እቲ ዝብልዎ ታሪካዊ ጭብጢ ኣለና ድብሉ እንተኮይኖም ቤት ፍርዲ ክኸዱ ይኽእሉ እዮም ቅድሚ ሕጂ ተኸይድ እዩ ምናልባት ነዚኣ ቀድማ ኣቢለ ዘራኽኹም እዚኣ ትሪእዋ ዘለኹም ፋይናል ኤንድ ባይንዲንግ ሬዞሉሽን ዝነበረ እዩ ዕለት 13 ወርሒ 4 2002 ኣብ ታሪክ ናይ ኤርትራ ከምኡ ናይ ኢትዮጵያ እቲ ባውንደሪ ኮሚሽን ወይ ከዓ ኤርትራ ኢትዮጵያ ባውንደሪ ኮሚሽን ዝበሃል ዝነበረ formed under the Algiers agreement to define and mark the Eritrean Ethiopian border issued its final and binding verdict ስለዚ ኣብ ዕለት 13 ወርሒ 4 2002 ማለት እዩ ቅድሚ 23 ዓመት ኣቢሉ እቲ እግባይ ዘይበሃሎ ሓንሳብን ሓዋሩን ናይ መወዳእታን ወሳንን እግባይ ዘይበሃሎ ምኻ ቀያዲ ባይንዲንግ ማለት ቀያዲ ማለት እዩ ኢትስ ፋይናል ናይ መወዳእታን ቀያድን ቨርዲክት ናቱ ከም ዝሃበ ወይ ከዓ ፍርዲ ናቱ ከም ዝሃበ ስለዚ እዚ 23 ዓመት ገይሩሎ ዝተወደየ ዶብ እዩ ዶብ ምስ ኤርትራ ምስ ኢትዮጵያ ዝነበረ እዩ ስለዚ ነዚ እናሰምዑ ሕጂ ሓድሽ ኬስ ክገብሩ እንተኮይኖም ፋይን ቤት ፍርዲ ንክልካ ማዕረ እዩ ኦፍኮርስ ማዕረ ይኮነን ንዓና ዊ ኖ ኦል games ኣብ ቤት ፍርዲ ክግበር ዝኽእል but at least ብሕጋዊ መንገዲ እንድሕር ኮይኑ እሱ ፍትሓዊ ሕቶ እውን እዩ ምክንያቱ ሳቶም እውን መሰልሰለ ዘለዎም ክኸሱ ንዓና ይግባአና እንተኢሎም they can go to court and we can see how this thing works out ኣብቲ ቤት ፍርድታት ከመይ ክኸውን ይኽእል ግን at the same time ኤርትራ ክትከስስ ዝግባኣ ኤርትራ ወላ እውን ነቲ ዘለና ፀጋታት ኤግዛክትሊ ስለዘይንጥቀመሉ ኮይኑ ይስማዓኒ ምክንያቱ ዓመት ገይራላ ልኡላውነት ናይ ኤርትራ ዝደፍር ብቴሌቭዥን ናይ ሃገር ንኤርትራ ንልኡላውነታ ዝደፍር ትሕዝቶ እናገበሩ ከለዉ እዚ ኣብቲ ቻርተር ናይ ሕብራት ሃገራት ከምኡውን ሕብረት ኣፍሪካ ሰፊሩ ዘሎ እዩ ሓደ ሃገር ናይ ካልእ ልኡላዊ መሬት ብቴሌቭዥን ይኹን ብካልእ ፕሮፓጋንዳ ክገብር የብሉን ግህሰት ናይ ልኡላውነት ናይ ሃገር ስለ ዘስምዕ ስለዚ ኤርትራ ካውንተር ኬስ ክትገብር ትኽእል እያ ብንፃሩ ብግምጣሉ ንኢትዮጵያ ብዝተፈላለዩ ካውንተርስ at the same time and I am saying this ካብ ውሽጢ ልበየ ዝብላ ዘለኹ እዛ ሕጂ ዝብላ ዘለኹ ኤርትራ ሕጋዊ ሕቶናታ ኣወንዚፋቶ ዘላ ኢትዮጵያ ዝበሃል ካብ 1952
بحم فدريشن قدفوا كاب شحن تشعت ميتن سوسان كلتن نفدريشن قحيفو كساب تسعان حدن بزي حقاو من قدي نيرترا تغوصاصيرو زقبرو قبنات زمزمزو تسقاتات بمولو أبيت فردي حقاو كيس كتمسرتي قبايو ازي نزي زي مقبارنا نيرترا أبرسنا كم دشونو غيروهم زلون إثيوبيا سيو أبرسنا يمشينهم زلو مغنيات إيرترا ازو كل الدامجس بفدريشن إيرترا أوتونومس كتكون بحق فدريشن ناس أزخونت هاجر ولا ونا بتاعت إثيوبيا انتقونت ناس نتان لولا ونتان زلوا ستيت كتكون يزقبع هاي لسه نعود حيسو دحريد ما درك نسلاس عامتنا إيرترا بزي حقاو من قدي أغوصاصي روما قبل عليو جهسات مسالات جهسات ناي سبا مسالات جينوسايد كالو كل عين الجبن زفتصمو كساب عجي تحتتلو and these are إيرترا نتزقبع سلازي تحت زلايو كل جزي قبل عليها جبن قبل أبرس جبن دفتس أمزلو من البعض حجو ولا داي جبرون trust me ناتي ولدو من أساس اللهم نزنا جرزي شلل لنا كن حلفينا تبلس كخص معكم يدليه اسكا كندي اللهم حلوف سكرسع الله وتبلو أنا كم جورجو بفتصم كرسع يبلون ولا ون ناي مودة ناي سلام فقرن معزنات ديل انت حقيرنا مس إثيوبيا كل عينة فقر زلو ديل انت غيرنا إذا قد دايزي كرسع يبلون إيرترا إذا قد دايزي أما قابايا بتفردي كتبت وحكت كل هالوا وسانا ناتود ما كسمع الله سلازي ازي حدا كابتن إثيوبيا اب تاريخنا إيرترا جهسات كم زي فتصمو ولا حنت كم زي فتصمو افهم نفيهم زارب زلون برا بيت فردي رتعنا يوم بليونات جنزب كحساب كوب انت نقبرو نيرنا انت عينت جبنا ولا إيرترا هم تفصمه متردهم نيرو زي ناتي ترير مردات هذا لنيو نقص لابزج And Somalia closer for talks. Ethiopia and Somalia have held talks, but no agreement could be reached about access to sea. Second round of talks is إذا حدا يو كالي نابت بخال من قد نزل كنتات كاكن ريو بتتجاجامي مرأيون أقدر سلزغني هاي نا إيرترا قدايسي نمنتاي دقيفات هوحات إثيوبيا وكون كاسي إثيوبيا تكمنا قرد يكون كاني خاط قبل ذلك أزو الحطي عندي خاط أرض ذلك أفترى بحر قداي الزارة ولا خبايسو ناي نسعنته نبين فليخاكو بحرنا عن هوانا مس خمنا نوفتي كيدوز بهالكو زروايلن حدكو إيرترا تخوينا نوقع لنا إيرترا إنا نوقع بحرنا وينو مريتنا وينو يتوقع عن قداي نو بحدي ومو إثيوبيا يعني را إيرترا بهالهاجر مس وسنا مس دمبرا مالتي مبر بزعبا بحرنا وقع بزعبا مريت قلنا قد فوي بهال قل نأخذت نفط ملسقا حذي نابي أخذت خيد إيرترا بهالهاجر إثيوبيا بهالهاجر كميلن ينتفتيران زول نجر مرأي صبوا ناو سورو خيرك سكرامبل فور أفريقيا زبال بعصر تشومونت سمانيا شو عتن يمثلن أنت زي تجاجيت أمة مرت أوروباويان مس أمريكا خوينهم زكايدو عربي كونفرنس أو جرمن برلين تقايد عربي كونفرنس ليه أوزو كونفرنس دي سكرامبل فور أفريكاس كم سجا قرمت تخفف الوا إلهم تسمع معلومة أوزي كيدونا أفريقيا وفورم كنت زخالكم مريت حزوا أفريقيا تواهيلهم كلهم عدتات مالت ناي أوروبا قنت زحسكم مريت كي تبقى أصل نسساتكم خللوا ومو أفلطوا نتخالي زي أحزن له أفلط زي أحزن له أفلط شعيو كناي إيرترا دمبر تخليه إيرتراويان كالي تاريخ هلوم يخيل يخون قن أنا أمنه كالي تاريخ هلوم يخون كاب قلمت حينا هاجر نير ناس اللزوم نو ناي إيرترا هاجراونا تتحيز مس سكرامبل فور أفريقيا دحري إيرترا مس أو إثيوبيا زنبرة ناي أصي منلك سرعة تحيزو تدمبراتون حنصص تغيرو مالتي طليان زحازو سلازونه طليان ازو يحيزو زلو يلوري حجي تزبل زلو كم دليت كهتشرفت خليقة انت وحده ات مودرن افريكان ستيتس وكان افريكا حجرات مودرن دي دوبات ناتو منقلن بتازها زبلا زلو قبول زخونه نتبيو اتخالي كم دليتو سودان ليبيا قبطي الجيريا كالو هاجرات كله ازي حجي زلو حزوه زلو قرطي وتصيت نايتي برلين كونفرنس ويكا سكرامبل فور افريكا تبعي زغلص كاوز مصاي ايرترا دما بتدغاغامينا نغلص لنا زبلصه دوباتا بزبلصن بزنصرن استحانصت هاجر يا معناتو اب ايرترا حد حيال كولونيال باور سلازنبره ابزوريو دما بجبت فرنسا بمعرب دما اثيوبيا تي انجليز اب سودان سلازنبره
ኣብ ታሕቲ ድማ ምስ ኢትዮጵያ ብዙሕ ኩናት ስለ ተኻየደ ዝተሓንፀፀ ዶብ ነይርዎ ስለዚ ኤርትራ ዝበለፀን ዝነፀረን ዶብ ዘለዋ እያ ግን ኣገይን ብኩሉ መንገዲ ክንሪኦ ክንፍትና ኣለና መጀመርያ ኣብዚ ንኸይድ ሕጂ ቤት ጽሕፈት ህወሓት ሕዝውን መዘራረብ ኮይኑ ቀፂሉ ኣሎ ኣብዚ መግለጺ ከም ዘመላኽቶ ብምኽንያት ዝተፈጠረ ፖለቲካዊ ኣፈላላይ ካብ ትግራይ ወፂኻ ምኻድ ይኹን ካልእ መንገዲ ምንዳይ ንህዝቢ ትግራይ ዘይምጥን ተግባር እዩ ዝብል ሓሳብ ንብዙሓት ተገሪሙሎ እቲ ፈለማ ስርዓት ኣልቦነት ክነግስን ልዕሊ ኮር ብዝብል ኣብያተ ዕዮ ተሰይሮም ማሕተማት ብሓይሊ ተመንጢሎም ዕልዋ ብጉልበት ተፈፂሙን መንእስያት ዓዲ ጉደም ተኣሲሮምን ተቐቲሎምን ኣጓብ ዝሒዋነ ተቐቲሎም ቢሮታት ሕንጣሎ ተሰይሮም ምምሕዳር ብዕልዋ ጠመንጃ ብትሕቲ ቀይዲ ኣትዮም ነዚ ኩሉ ድማ ሰላማዊ ቃልሲና ንገብር ዘለና ሞ ወፂኹም ኣይትኺዱ ዝብል ኣምር ኣለዎ ዝብል ወቀሳታት ይቐርቡሎም እቲ ካልእ ድማ ኬላታት ብምኽንያት ፖለቲካዊ ኣፈላላይ ዘይሕጋዊ መፈተሺ ኮይነን እንተብቅዓ ፎቶታትን ከይተረፈ ተበቲኑ መህደን ውልቀ ሰባትን ኣመራርሓ መንግስትን ሓዊሱ ብሓፈሻ ብእዋም ዝተፈለየካ ክሳብ ብርኪ ፕሬዚደንት ተፍታሽ እናተገበረ ሓይለ መልጥ ተገይሩ ሰላማዊ ቃልሲ እሞ ዓሪፍኩም ኮፍ በሉ ዝበሃል ዘሎ ተቐባልነት ዘይብሉ ነቲ ኣብ ትግራይ ዝግበር ዳግም ሕውየት እውን ቀንዲ ዓንቃፊ ዝብሉ ርእይቶታት እውን እዮም ዝበራኸሱ ዘሎም እቲ ካልእ ድማ መንእሰይ ስም ዝርዝሮም ተጻሒፉ ተቃወምትና ብዝብል ታርጋ ተለጢፉ ብሓይሊ ተሃዲኖም እንተብቅዑ ሰላማዊ ቃልሲ እሞ ካልእ መንገዲ ከይተሓስቡ ዝበሃል ዘሎ እውን ካልእ እቲ መውቀስ ዛዕባ ኮይኑ ዘሎ ኣብ ትግራይ ኮሚቴ ህዝባዊ ወያነ ሓርነት ትግራይ ካብ 29 መጋቢት ክሳብ 3 ሚያዝያ 2017 ዓ.ም ኣብ ዘካየዶ ስሩዕ ኣኼባ ኣፈጻጽማ መደባት ሕሉፍ 6 ዋርሕን ትልምቐጽ በረጸኒሕ እዩ ኮይኑ ግና ብሳላ ዝተዋደደ ቃልሲ ኩሎም ስትራቴጂካዊ ዓምታት ትግራይ እቶም ሽርሕታት ክፍሽሉ ጀሚሮም ኣለዉ ምውፃእ ግዛኣታዊ ሓድነትና ንምውሓዝ ተመዛበለን ዝተሰደደን ህዝብና ድሕንነቱ ተሓልዩ ናንበረበቱን ምምላስ ሕውየትን ዳግመ ህንፀትን ንምርጋፅን ሰላም ፀጥታን ሰናይ ምሕዳር ንምንጋስ ዝበለፀ ዕድል ይፍጠር ከም ዘሎ ህዝባዊ ወያነ ሓርነት ትግራይ ይኣምን ነት ሕጊ ናብ ሕቶ ዘይኣቱ ኮይኑ ህዝቢ ትግራይ ንኩሉ ዓይነት ፖለቲካዊ ኣረኣያታት ብመዓረዝ እተኣናግድ ህዝቢ ከም ዝኾነ ዝተፈላለዩ ምኽንያታት ተንጠባጠቡ ዓቕምታት ብምትእኻብ ሰላማዊ ፖለቲካዊ ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ወሲኑ ኣሎ ነዝረዚን ውራይ ንምዕዋት ግዝያዊ ምምሕዳር ትግራይ ዝተማለአ ብፍላይ ኣብ ትሕቲ ወረርቲ ዘሎ ህዝብናን ሉዓላውነትናን ሓራን ምውፃእን ዝተመዛበለን ዝተሰደደን ህዝብና ናብ መረበቱን ምምላስን ናይ ቀዳምነት ተዋሂብዎ ስምምዕ ፕሪቶሪያ ብዝግባእ ንኽፍጸም መንግስትን ህዝብን ኢትዮጵያ ማሕበረሰብ ዓለምን ካልኦት ዝምልከተኩም ኣካላትን ግቡእኹም ንኽትዋጽኡ ንጽውዕ ስምምዕ ፕሪቶሪያ ውሽጣዊ ሰላምና ንምውሓዝ ዘለዎ ሌፍ ጀነራል ታደሰ ወረደ ይሁን ስላለ የቲፒኤልኤፍ አባላት በሙሉ ጀነራል ታደሰ ወረደ ብለው ይመርጣሉ። ነምበር 2 ከህወሓት ከነደብረጽዮን ቡድን ውጭ ያለ ለጀነራል ታደሰ ወረደ ኢንክላይን ያደረገ ሰው ይመርጠዋል። ስለዚህ የጀነራል ታደሰ ቅቡልነት ከህወሓት ውጪ ከህዝቡም ይመነጫል። የኢሜይሉ መልእክት ቫልዩ ነው አድ ያደረገው እንጂ የቀነሰው ነገር የለም። እንታይና ንርኢ ዘለና እቲ ብወገን ናይ አብይ አሕመድ ዘሎ ወገን ፕሮፓጋንዳ ናቱ ደጋጊሙ ህወሓት ንኩናት ይዳሎ ከም ዘሎ ይዛረብ ዘሎ ህወሓት ንኩናት ይዳሎ ከም ዘሎን እዚ ወላ ናይ ወድ ወረደ እዚ መን ይኻት ብሎ ዝሓድሽ ፕሬዝደንት መሪጾም ዘለው ወላ ወንሱ እንትኾነ እቲ ህወሓት ዝበሃል ግን ናይ ኩናት መንፈሱ ኣይገደፎን ዝብል ዘረባ ቀጻሊ እዮም ዘረቡ ዘለው እስከ በኽልተ ሰለስተ ከርየኩም ስለምታይ ከም ይብሉ ከም ዘለው ንኽንፈልጥ ናይ ጀነራል ታደሰ ወረደ ፕሬዝዳንሲ ኣብ ክልተ ኣማራፂ ተንጠልጠለ እዩ ወይ ህዝባዊ ቅቡልነት ዘይብሉ ዓቕሙ እንዳተዳኸመ ዘሎ ምንም ዝበሃል ዝረብሕ ስራሕ ዘይሰርሕ ዘሎ ንፖለቲካ ሃዋህው ሰላማዊ ፖለቲካዊ ሃዋህው ናይ ትግራይ ቅሩብ ዘይኮነ ብብረት ኩሉ ነገር ኩውድእ ዝብል ዓቕሚ ዘይብሉ ተቐባልነቱ ብጣዕሚ መሬት ዝዘበጠ ካብ ኩሉ ከዓ ኣብ ዝተፈላለዩ ከባቢታት ኣብ ትግራይ ከቢድ ዝኾነ ቅርሕንቲ ዝፈጠረ ብጣዕሚ መስሓብቲ ዝኾኑ ኣጀንዳታት ናብ ትግራይ ዘምፅእ ሓይሊ ሓዳናይን ተሓዳናይን ሰዓራይን ተሰዓራይን ፖለቲካዊ ክህሉ ጥራሕ ዝምነ ሰለብሬት ክገብር ስኢሩ ወይ ከዓ
بسعراينت بتسعراينت تاريخ تزازيم خعود صفايلو زدلي وكاس عروق وص طرح تسعراي كله زدلي وجز كومو يولوني لولو جنرال تادسه مساخ بزغو وصاني سو ازون يتحدثنا مزاكال زمن يخسر سو وين عود يخمرص مو تسو تاكل نسو زدليو نتي قال زاتول كونات كي قال محتتو خصاي غيرو نحفو نعود دربي ناقاتهم الخيد حلمي حنتن يا سلطان يا زياب مغوار ناو سلطان مسير كاو حليفون اي خلتيهم دليت نيو اي ود وردنا حوحات بابي احمد قبولነት مسانت فلايت سنጫል ጉጅለ ሰለስተ ነጽ ይጉይ ተስፋጽ እንዶ ገለ ዝብልዎ ደብረጽዮን ካው ቃጽል ድማ ማንኤል ሰፋውን ሰለስቴም ይቀበልን ይሉ ዘዝ ከመማረጽን ወድ ወረደ ፈንዮም መነይረም የምቀድም ህዝብ ስክሪያ ወድ ወረደ ድማ ከምታናይ መንግስት አለ ማርያም አይነት ገር ማለት ማሪጻሙ ዕርክቱ ድሕሪኑ ዖም በዲዑ ይቀጽል ይኮን እንዶ ኤግዛክትሊ ዘ ሴም በዝመስል ጥልመት ወድ ወረደ ቀጥታ ምስ አብይ አህመድ ምዝራብ ጀምሩ ማለት ስለዚህ ቶም ማስተሩ ፎርዋርድ ይለም ወንበር አው ለካ ከምዚ ሆነ ለኻ ብዝብል ብድሕሪው ባዕሉ እንገባርን ሓዳግን ኮይኑ ኤግዛክትሊ ከምና አብይ ወላ ዘ ሴም ቲንግ አብይ ምኹም ይመስል ይኮን እንዴ ስለዚህ ወድ ወረደ ምስ አብይ ተማይጡ whatever ድርድር ገይሩ حشبارياو كون ليست تواهيو شمنت ليست تواهيو له رحل مسؤول قلنا مسؤول اي سرحن مسؤول قلنا اي سرحن مسفانو اي سرحن واي مو خير مسبيز يسرحو انما ني وا سمعنا نمبر تسرحوا دا خوينو مسبيز مسقري بيز تبعت ندخدي مسؤول اي سرحن مچم ابزلان كان نايز ود زربا اقداسنا خونه يزمت زلو تهوحات اكزاكتل انتايز دل زلو أكلت بلوج غير حدا أرتيكل وسينيرو نتي اللي تناي تجراي أكلت تيز مغلو دبرتين زمر حزر لو جله أبتي أم مقالة زلو اللي توي كمهور يزبل intellectual مسو كم زيلن ترى حزب قد ترى سراويت يكون ترى حزبي بفلا كم مقالة وصعي مسو كم زلو يزنقر جتاجو ردا كمون ساعات كان كهدمو زخالو دما مهورات حيزوم أب ميديا چاو زبلوهم داب قنوم نيرو منبر أبايتا سب كم زين بروم زو قلح كنتاتي لهم سلازي again أميديان روي زلنا إليت نايدبرتين حيلي ولا حنتكم زي بوليس زارب زلنا بايتا جن حيلي زلوت نايدبرتين حيلي زبل زربالو نغتصب تحشويناتهم حدا فيتو سبقنا هنريح جنا بانا خلا قبوية والسعيد بروباغندا بتعمي أول الحزب تجري نعقد زلو كم حزبي ناي أول سعيد زربا ناي أول سعيد ناي بينو دي بحكم سر ناي بسرعة لساني يكون عندي نا بعزو أول سعيد مالت ناي بيت صفات بريزيدنت ناي سياس بيت صفات بريزيدنت قطع تأزاز نتقبله بروباغي زقبري نتصحافه زوهاو كوزو نينبرها كاسا ت أجندة تقاريس زوهاو دولوس كبيت صفات بريزيدنت ناي سياسيو تتي نن ستالينن نن على رافاينن أميديا نقرو بوب زولو وزلوها كبيت صحفات هو حات كمان جورينو كفسها منجس زوهاو مع جنداي ستالين زخلو مزراك ساوز أوي لخد كتلا ولا تزارو زلو زوهاو زلو دولار نا حسابي على مقرادس أما علتو يحرقزو يخلطك زي مس هايلاي دواوليو دوي بايزوي بقطع مثل حليباي الراتوي فور يور انفورميشن بس حليباي الراتوي مسمراخي الراتوي باكل مالتي سلاها شعبي زد بها الزربه كوناتكم ميديا انت سامعها الا معلت كيتم له تغوركم يلو ميساس من جورنا كتايلاتنا عادت حزبي او مدرك تطلع تزاروت عادت بيت مخرج شفته بيت مخريلات او تاريخ روحات كم لم زبن غيرو بناي وعلو مريحنت قالس قطيمو تشنيفه يفلت عامري توهيل تلتل على الوانا مخنيات قطر حدا تا مخنيات سراويت عبد الحزب تكويسو سب مقتال مش جمري قالنا وعنا نقاتل تግራይ مدرسي ول كنجبرا تግራይ كوماند جميرو كساب ناي ترى كم تري ودلهم اتناي تግራይ إليت مسجتاچو ردا زنبره سفيع زغونه بروباغندا ناي ابي أنصار إيرترا يبغيس زلوا again تግራይ زبال إليت من البات شعبيا كم تلاعي وسيدوم تنيرو exactly تعودنا شعبيا يزن صبارق زلوا نحات حدك بالا أب عودو كينات تزبلت عوات انتايو صلايخة نحات حدك بالا تجميريو so if this is war شعبيا is winning مزو كينات زي نتنا إليت ناي تግራይ نحات حدي بالا سلو زلوا كم عود جيركم وسدوا كال ترقامي وهابوني زي تقعت هالينا قديتنا وحدي تقعت هايلنا قلنا مهني زربحنا إرترا عقم أنت قولي لوا إرترا عقم توسخ نايسو حيل حصرتها هو قدميت
اتيات تود من سيزلوا عد طرح خوينا وينا وانت خيدا ونكم زباله تدلينت يزلوا بتخالي انت الكون ندي سوا زقبز خو زقبر عين منقصاص انتليو بفرزون قوينا كتاريخ تكون انا زغرمني حنت ነገር كدغملكم محجي كمان بنصر كميله يفلطني ናይ ሓደ ሃገር ኢሊት ዝበሃል ዞም ንሪኦም ዘለና ከምዚ ናይ ትግራይ ሞዴል ገለገለ ሰብ ኣለው እዚ ደንብ ዕኒኒ እንታይ ይብል ኣብ ትግራይ እኮ ኣፍካ ከፊትካ መኽፋት ምዝራብ መሰል ተዋሂብካ እዩ ኤኒቲንግ ዞም ተጋሩ ኢሊት ዝገብርዎ ዘለው ምልክት ናይ ዓወት ዘይኮነ ምልክት ናይ ጥፍሽናን ውድቀትን ራእይ ዘይብሉ ፖለቲካዊ ኣካይዳ እዞም ናይ ትግራይ ኢሊት ዝገብርዎ ዘለው እዮም ኤኒቲንግ ሶም ዝገብርዎ ዘለው ሪኢኻ ከተወግዶ ጥራይ ዘለካ መንጸባረቀ ከምዚ ናይ ዝየመኒ ኣብቲ ደንበ ተቃውሞ ሓደ ይግበብ ወገኑ ሓደ ከም ዝብል ዝኾነ ኣሳሪ ዝበሃል ዘይብሉ ዓንዳራ ካይዳ ውፅኢት ነቲ ሕብረተሰብ ኣብ ንሓትሕዱ ከም ዝበሃል ትገብሮ ስለዚ if you look into these people ናይዞም ኣካይዳ ክትሪኦ ከለኻ ንዑ ዝመስል እንተሪኢኻ ናብ ውድቀት ዘምርሓካ ምዃኑ ካብ 2020 ጀሚሮም ዘረባ ናቶም መእሰሩ ዘይብሉ ዘረባ ክዛረቡን ካብ ውድቀት ናብ ውድቀት እዮም ዝኸዱ ዘለው ሞዴል ናይዞም ዝኽተል ተቃውሞ ድማ እንታይ ኮይኑ ልክዕ ከማቶም ንቁልቁለት ገፁ ክኸይድ ጥራይና ሪናዮ ኣነ ይኮንኩም ከሚለ ሓንቲ ጭብጥ ኣብነት ክበኩም እየ እዚ ራይዎ ከምዚ መደምደምታ በፂሖም ኣለዉ ካልኣይ እቲ ተቃውሞ ፋሕፋሕ ድኹም ኣብ መዓዝ ስለዘይኮነ ንጉዕ ንረኻቑ ነገር ስለዘይሰርሐ ኣብ ነዊሕ ኩላህና ምውሳት እዩ ኣብዚ ሕጂ ሎቱ ንገብረላ ንጀየላ ዘለና ስርሓት ግን እቲ ተቃውሞ ብቑዕ መተካእታ ናይ ስርሓት ስለዘይኮነ ካብ ምስ ተቃውሞ ምስ ስርሓት ዝምገና ኣሎ ካልኣይ እቲ ተቃውሞ ትሪእዎ ዘለኹም ኣምባሳደር ኣንደ ብርሃን ወልደ ጊዮርጊስ እዩ ተቃዋማ እዩ ነዚ ደንበ ተቃውሞ ድማ ኩሉ ምስ ረኣዮ ተስፋ የብሉን ብዙሓት ምሁራት ናይ ኤርትራ ኣብቲ ደንበ ተቃውሞና ዓመታት ዝነበሩ ከምባል ጆርጆ ሪኢኻ ሓዊስካ እውን እንተበልካ ተስፋ ስለ ዘይብሉ ሃገር ከተድሕን ተደሊኻ ኤርትራ ክትቅፅለልካ ተደሊኻ ምዚ ኣብ ደንበ ተቃውሞ ዘሎ ተልመደን ናይ ፖለቲካ ዕላማ ናቱ ድማ ኣብ ዩቱብ ተዛሪቡ እንጀሩ ከብስስ ዘል እምበር ራእይ ናይ ሃገር ዘይብሉ ምስኡ ሰሪሕካ ዝመፅእ ለውጢ የለን ኣብ ዝተዓደመ ኣዳራሽ ወላ ሶማልያ ተዓዲማ ታቡ ኸይዱ ኣብ ሶማሊ እውን ቆንፈዘው ክብል ዝኽእል እምበር ኣጀንዳ ዘይብሉ እዩ ስለዚ ኩሉ ሰብ እንታይ ገብር ኣሎ ምስቲ መንግስቲ ተረዳዲኻ ሕድገታት ጌርካ ሃገር ከመይ ጌርካ ካብ ወለዶን ወለዶ ክሰግር ትኽእል ጥራይኻ ክትሓስብ ትኽእል and this is the reasonable people ቶም ኣብ ኩንነት ዝኣምኑ ሰባት ኣብዚያ መደምደምታ እዚያዮም ዝምለሱ ዘለው ስለዚ again ከምዚ ዓይነት ኣተሓሳስባ ወላ እውን እቲ ርእሱ ዘለዎ ኣእምሮ ዘለዎ ነቲ ኩነታት ዘንብብ ዘሎ ኣብ ደንበ ተቃውሞ ክንምንታይ ዓመታት ከይዱ ኣብ ሓደ መደምደምታ እዩ ዝበፅሕ ዘሎ በዚ ንሪኦ ዘለና ኣይኮነን ሃገር ከተድሕና ብኤርትራ ከይድካ ሕብረተሰብካ ከማን ክትእክብ ኣይትኽእልን ኢኻ ስለዚ ናብ ጥፍኣት ዝወስድ ፍሬኖ ዘይብላ መኪና ትኸይድ ዘላ እቲ ደንበ ተቃውሞ ዳስዋይ ድማ ገሊኡ ተጋጩ ወዲቑ ገሊኡ ተኣልዩ እቲ ተሪፉ ዘሎ ድማ ነፍሲ ውፅኡ እምበኣር ብከምዚ መንገዲ ሕብረተሰብ ክንሃንፅ ኣይንኽእልን ናብ ዝብል መደምደምታ በፂሑ ከም ዘሎ ኢና ንርኢ ዘለና እስከ ብዚያኻ ንቐፅል ዲፕሎማስያውን ዜናውን ስራሕት ዘይንቡር ዘበል ሰፊሕ ዲፕሎማስያውን ዜናውን ስራሕት ከተሳልጥ ትረአ ብፍላይ ካብ ተፈፂሙ ለሚሱን ስራሕቱ ዘይሰርሕ ዝነበረ ናይ ኤምባሲታት ስራሕት ካብ ዝሓፂር እዋናት ብዘይንቡር ባህርያቶም ክንቀሳቐሱ ወይ ፍንሕንሕ ክብሉ ጀሚሮም ኣለዉ ብዓይነቱ ክረኦም ከሎ ዓብ ገስጋስን ርኢሎ ለውጥን ክንርኢ ጀሚርና እኳ እንተለና እቲ ኣድማዓነቱ ግና ጌና ብሕጂ ነዊሕ ገዘ ዘድልዮን ስትራቴጂያውን ስልታውን ብዝኾነን ቀጻልነት ዘለዎን ኩለንተናዊ ፃዕርታት ወይ ቃልስታት ዘድሊ ምዃኑ ግና ምግንዛብ ኣገዳሲ እዩ ሰብ ነቲ ዝበልዑ እዩ ዝመስል እዩ ዝበሃል እዚ ማለት ድማ ግዳማዊ ምስልና ካብቲ ውሻጠና ከም ዝጅምር ምዝካር ኣይደሊ እስከበሉ ብዙሕ ዝሐጉስ ለውጥታት ኢና ንዕዘብ ዘለና እሞ ሓደ ካብተን ሃገርና ብሓፈሻ ነቲ መንግስቲ ድማ ብዝተፈለየ ከነተባብዖን ከነሓይሎን ንደሊ ብኸንቱ ወደሳ ጥራይ ዘይኮነ ተሪር ወቐሳውን እናሓወስካ ዝሕየለሉን ዝብርታዕሉን ኩነታት ምፍጣር እሞ እታ ገለገለ ኣምባሳደራትን ቆንስላትን ንነዊሕ ደስ ኢለን ግድፅ ፀኒሐን ንፋልማይ ግዜ እቲ ግቡእ ስራሕን ክሰርሓ ምስ ጀመራ ዘይለመዶ ግዲ ኮይነን ነብሶም ኣሲሮም ኣካላቶም ተወጢሮም ዲፕሎማስያዊ ርክባት ከካይዱ ምስ ረኣኹ ተዘሪረን ከይወድቃ ይፈርሐለን ቀንየም እምበር ካብ ልሙድ ስራሕ ጫውጫቕ ናይ ማሕበረኮም ወፅአን ዘመናዊ ስራሕ ክለማመዶ ጀሚረን ኢለመቸም ክገረምለን ይኸነዮም እዛ ናይ ኣዲስ ቢንያም እኳ ብቐደማውን ሰናፍ ኣይነበረትን ብፍላይ ሕወሓት ንኢትዮጵያ ብዝመርሓሉ ዝነበረ ግዜ ናይ ትግራይ ናይ ፀጥታ ሓይሊ ነዛ ነብሪ ዝኾነት መንእሰይ ካብ ኣኼባ ከባርሮ ምስ መፁ ዘረኣያቶ ተሪርን ተባዓን ተቃውሞ እንታዛ ወዲ ናብዚ ኤውሮጳ ወይ ኣሜሪካ እንተዘምፅዋም ካልኦት ንዖም ዝመስሉ መንእሰያት እንተንርእሲ ብዙሕ ዘመናዊ ስራሕት ምርኣና ነርና ዝበልናሉ ግዜ እውን ኣሎም
እዚ ዘረባ ኣነ እውን ኣብ ካልእ ቪድዮናተይ ጠቂሰ ነይረ ናይ ብሓቂ ክተባባዕ ዝግብኦን ክድፍኣሉ ዝግብኦን ስጉምቲ ኢና ንርኢ ዘለና ናይ ብሓቂ ተሓጒስና ብዙሕ ስራሕ የድልየና ኣሎ ዲፕሎማሲ ዳርጋ ፓራላይዝድ ኢና ኮይንና ዘለና ከም ኤርትራ ኣገይን ባዕልና ክንገብሮ ንኽእል ተበግሶታት ኣገዳሲ እዩ ዲፕሎማሲ ይግበር ነይሩ እውን ክኸውን ይኽእል እዩ ግን ኣብ ሚድያ ተደምፂኻዮ እቲ ህዝብኻ ክፈልጦ ይክእልኒ እዩ ስለዚ ነቲ ሶሻል ሚድያ ብናፃ ከይከፈልካ ክትጥቀመሉ ትኽእል ምጥቃም ድማ ዓብ ብልሓት እዩ ናይ ብሓቂ ዘሐጉስ ብከምዚ መንገዲ ብዝበለፀ መንገዲ ክቕፅልዎ ድማ ተስፋ ንገብር ነፍሲ ወከፍ ኤርትራዊ ድማ ኣምባሳደር ስለ ዝኾንካ ነቲ ዝግበር ዘሎ ኣብ ምትሕልላፍ ናይ ሓበሬታ ድማ ሓላፍነት ኣለና ናይ መወዳእታ ዜና ድማ sun is out, course is flat. It's going to be a sprint. Here with the race director of Team Bikeaid, Mateus, and the sprinter at the moment, Milkias. How do you feel? I feel so good, and I hope so I will be the winner of the race. Just may God help me, and also for my team. I would love to thank I want to say thanks to my teammates, also for Matias and Lucas. ከም ትሪእዎ ዘለኹም ሚልኪያስ ኣብቲ ባይክ ኤድ ዝብል ጋንታ ኣትዩ ኣብ ውድድር ኣትዩ ድሮ ዓቕሙን ብቅዓቱን ከርኢ ጀሚሩ ኣሎ ኤቭሪ ታይም ኣይ ሲ ዲስ ሰምባዲ ኣብ ኤርትራ ኔርቸርድ ኮይኑ ዝዓበየ እዚ ደገ ኤሮጳ ወይ ገለመለ ዝመልመለ ኣይኮነን ኤርትራ መልሚላ ዘዕበየቶ እዩ ከምዚ ዓይነት ከም ሚልኪያስ ብዙሓት ታለንት እዮም ዘለውና ኢፍ ጊቨን ደ ቻንስ ዕድል እንተተዋሂብዎም ልዕሊ ኩሉ ድማ ነዚ ዘለዎ ዕድል ነኺሶም ንክቕፅልዎ ከም በዓል ቢንያም ኣብ ዝለዓለ ደረጃ ንክበፅሑ ከነተባብዖም ኣለና ኣብ ድሕሪት ዘለዉ ድማ ዝበለፀ ዕድል ክረኽቡ ነዚኦም ምትብባዕ ከምዚ ደስ ክብለና ክንገብሮ ንኽእል ዘይኮነስ ግዴታናን ናይ ብሓቂ ሓላፍነት ተሰሚዕና ክንገብሮ ዘለና እዩ እንግሊሽ ናቱ ድማ ራይዎ ማይ ጉድነስ እዚ ኣብ ፕራይቬት ስኩል ተማሂሩ ይኮን ኣብ ኤርትራ ኣብ ኖርማል ቤት ትምህርቲ ተማሂሮም ዝዓበዩ እዮም ኩላቶም ቶም ተወዳደርቲ ናይ ኤርትራ ተሪኹሞ ዘኽርዑ እዮም ፍሉይ ናይ እንግሊሽ ቋንቋ ክእለት ኣብ ኣፍሪካ እስኮማ ይፅበዩን እዮም ካብ ኤርትራ ድማ ይፅበይዎን እዮም ጌት ሾክ ኤርትራ ኩሉ ግዜ ሾክ ናይ ምግባር ባህሪ ኣለዋ ኣጆ ሚልኪያስ ናይ ብሓቂ ከተሐጉሰና ምዃንካስ ኣይ ሃቭ ደ ፊሊንግ ፅቡቕ ይስምዓኒ ኣሎ ካልኦት ተወዳደርትናትና ድማ ኣብ ትኸድዎ ዘለኹም ኣምላኽ የሰንኹም ኣምላኽ ይሓግዝኩም ኣጆኹም ኣይትሕመቑ ክብሎም ይደሊ ናይ ሎም ማሕበረሰብ ዝጉዳይ ላይክ ምግባር ሰፖርት ምግባር ደገፍ ምሃብ ሼር ምግባር ነዚ ኩሉ ፃዕርና ምሕጋዝ ድማ ኣካል ናይቲ ስራሕና እዩ ቴንኪዩ እናበልና ብዝያደ ርፍቕ ገትፈኩም عيبت السي استوعللو قوات اخيلو تستبدللو علو كنميخا قسقس تزمسلو لو عمليت زخلقو سمس الدخلو حبيبي يوجيقنا ورد بعد المتكل تبقس من السي حسن وتقاتل النار ضيعته